መንግስት ሽወደን ንኸበቲ ገበናት ዝቆጻጸር ሓድሽ ኣምባሳደር ከም ዝመዘዘ ኣፍሊጡ ክልተ ካብ ሰብ መዚ ፖሊስ ሽወደን ብዘርኣይዎ ዘይስነ መግባራዊ ስጉምቲ ብኸቢድ ገበን ተኸሲሶም ዙ ሰላምታና ተቀበሉ ዝኸበርኩም ተኸታተልቲ ዜና ኮምፒስ ሎሚ 12 የካቲት ናይ 2020 እዩ ነዚ ዕለት ዝተዳለወ ዜናዊ መሰናዶን ምክትታል ብክብሪ ዝዕድመኩም ሳሙኤል ሓጎሴ ሰናይ ምክትታል መንግስቲ ሽወደን ንኸበቲ ገበናት ዝቆጻጸር ሓድሽ ኣምባሳደር ከም ዝመዘዘ ኣፍሊጡ እዚ ኣብ ገበናዊ ዓንኬላት ብዕቱብ ብምስራሕን ብምርማርን ስልኮታት ክቆጻጸር ትፅቢት ተገይሩሉ ዘሎ ኣምባሳደር ብዙሕ እዩ ይጽበዮ ከም ዘሎ እዩ ዝንገር ዘሎ ኣብቲ ብሚኒስትሪ ጉዳያት ወጻኢ ብወግዒ ዝተሓበረ ፍሉይ ኣጋጣሚ ብመገዲ ኣፈኞም ኣብ ዝተዋህበ መግለጺ መንግስቲ ሽወደን ዓበይቲ ገበናት ምቁጻር ተወሳኺ ፍሉይ ኣምባሳደር ኣብ ልዕሊ ኣህጉራውያን ኣምባሳደራት ክገብር ዝወሰነሉ ምክንያት እቲ ዝረአ ዘሎ ገበናት ዓቐኑ ዝሓለፈ ስለዘይኮነ ጥራይ ዘይኮነ ብተደጋጋሚ ዝኽሰቱ ምቁጻሩ ዝሓርበቶ ዕንቅፋት ክንጻወሮ ስለዘይከኣልናዮ ክብል ተዛሪቡ ክብሉ ኣብቲ ወግዓዊ ኣኼባ ዝተሳተፉ ወከልቲ ሬድዮ ሽወደን ገሊጾም ብፍላይ ምዕራባዊ ባልካን ኣህጉራት ላቲን ኣሜሪካን ነዚ ዋኒነን ዘጽረያሉ ሰፍሐ ዕዮ ገዛ ከም ዝተዋህበን ተገሊጹ ነቲ ዝወፀ ኣምባሳደራዊ መግለጺ ብወግዒ ዝሃበት ሚኒስትሪ ጉዳያት ወጻኢ ሽወደን ኣን ሊንደ ኣብ ዝሃበት ሓበሬታ እዚ ተገይሩ ዘሎ ገበናት ኣዝዩ ተኣፋፊ ኮይኑ ምምጽኡ ንመንግስቲ ስርሑ ክፍትሽን ዳግመ ግምት ክገብር ምሂርዎ መርኣያ ናይዚ ኸኣ ኣብዚ ክብጻሕ ተኻኢሉ እዚ ውሳኔ ኸኣ ኣብ ግዜኡ ዝወፀ እዩ ክትብል ኣስሚራትሉ ክልተ ካብ ሰብ መዚ ፖሊስ ሽወደን ብዘርኣይዎ ዘይስነ መግባራዊ ስጉምቲ ብኸቢድ ገበን ተኸሲሶም ነዚ ኣብ ላዕለዋይ ቤት ፍርዲ ዝበጽሐ ጉዳዮም ምክንያት ዝገበረ ክሲ ዘቕረበት ሓንቲ ጓል ኣንስተይቲ ክልተ ፖሊስ ኣብ ልዕሊ ዘጋጠመ ናይ ሞት ምፍራሕ ጎስዮሞ ሓሊፎም እዚ ክኸውን ዘይነበሮ ጥራይ ዘይኮነ ዘለዎም ስልጣን ተጠቒሞም ጭንቀት ዝኸትል ምፍራሕ ክጋለጽ ስለዘይገበሩን ከምኡውን ንኻልኦት ኣፍ ዘይብሎም መሳኪን ንመግቲ ይኸውን ግድን እዩ ዝብል ተሪር መርገፂ እዩ ኣብዚ ዝብጻሕ ክበጽሕ ደሪኹኒ ክትብል ኣብ ዝለዕለ ቤት ፍርዲ ዝበጽሐ ዘቕረበቶ ክሲ እዩ ብጥንቃቐ ክረኣየላ ተላብያ እዚ ኣብ ዕለታት ልደት ክርስቶስ ማለት ክሪስማስ ኣብ ከባቢ ኩንግስ ባካ ዝርከብ ጎደናታት ኣብ ሓደ ሰብኣይ ናይ ሞት ምፍራሕ ገጢሙኒ ኢላ ኣብ ገበረትሉ ክሲ ነቲ ዘጋጠመ ገበን ሸለል ብምባል ዝወረዳ ተነጽሎ ብናይ ጸጥታ ሰብ መዚ ዘጋጠመ ገበን እዩ ክብሉ መዛግብ ሰነድ ፖሊስ ሓቢሮም ብተወሳኺ ቤት ፍርዲ ዕቱብ ምርመራት ይገብር ከም ዘሎ ዝገለጸት ሬድዮ ሽወደን ምስ ቀንዲ መርማሪ እዚ ጉዳይ ቤን ኣስፔክት ኣብ ዝገበረቶ ቃለ መሕትት እቲ ክሲ ከም ዘለዎ ኮይኑ ኣብ ዝመጽእ ሰሙን ዝጋባ ቤት ፍርዲ ምስ ክሱሳትን ጠበቃታቶምን ክምርመር ዕድል ክኸፍት ምዃኑ ሓቢሩ ኣብ ዝዓዲ ዝረአ ዘሎ ከበቲ ገበናት ንደቅና ክነረድእ ብኸቢድ ጸገም ኮይንና ኣሎ ክብሉ ወለዲ መረሮም ገሊጾም ንደቅና ከባዕርክ መሓዙቶም ኣብ ዝግበር ከበቲን ናይ ሞትን ካልእ ገበናትን ዝመጽእ ሃስያ ኣብ ግምት ምእታው ክውን ሓበሬታ ኣብ ምሃብ እኳ እንተተቐጠምና ካብ ደቅና ዝመጽና በዳህ ሕቶታት ግን ምምላሱ ዓቐብ ኮይንና ኣሎ ክብሉ ንሬድዮ ሽወደን መረሮም ገሊጾም እሶም ሰብ መዚ ስነ ኣእምሮ ብዘለዎም ክእለትን ተመክሮን ኣብ መሓዙቶምን መቕርቦምን ዝኽሰቱ ገበናት ቤት ትምህርትታት ብምኻድ ንህፃናት ክውን መግለፂ ክህቡ ይግባእ ክብሉ ኣስሚሮምሉ ነዚ ተርእዮ ክኽሰት ዝገበረ ኣብ ልዕሊ ሓደ ህፃን ብሓንቲ ኣደ ብክሳዱ ብምንጥልጣል ናብ ዘፅፈቶ ናይ ሞት ገበን ምርኩስ ብምግባር እዮም ናሽቱ ህፃናት ዝሓቱ ዘለዉ ከመይ ሞይቱ እንታይ ኮይኑ ሞይቱ ኣዲኡ ከንታይ ጌራቶ ዝብሉ ሕቶታት በዳህቲ ሕቶታት ካብ ኣምዑት ዘይቆጸሩ ቆልዑ ክንምልስ ብተደጋጋሚ ንጭነቕ ኣለና ክብሉ ሓገዝ ሰብ ሞያ ከም ዘድሊ እቶም ወለዲ ንመንግስትን ንምምሕዳራትን ነዚ ጉዳይ ክሰርሕሉን ቆላሕታ ክገብሩሉን ተላብዮም ኣብ መወዳእታ እታ ገበን ዝገበረት ኣደ ባዕላ ንህፃና ወዳ ከም ዝቐተለት እያ ንፖሊስ ገዛእ ርእሳ ረኪባ ዘላ ክብሉ መርመርቲ እቲ ጉዳይ ምስ መርበብ ሓበሬታ ዜናታት ሽወደን ኣብ ዝገበረዎ ቃለ መሕትት ገሊጾም ካብ ሃገራት ኖርዲክ ብዘይ ምምጥጣን ኣታዊ ሽወደን ኣብ ቅድሚት ከም ትስራዕ ተገሊጹ ካብ 2000 ክሳብ 2017 ዘሎ ግዜ እቲ ኣብ መንጎ ኣታዊታት ውልቀ ሰባት ዘሎ ጋብ እናገፍሐ ምኻዱ ካብ ቤት ምኽሪ ሚኒስትሪ ሃገራት ኖርዲክ ዝወፀ መግለፂ ኣቃሊዑ ኣብ ሃገራት ስካንዲኔቪያ ብምውድዳር ኣብ ሽወደን እቲ ናይ ኣታዊ ጋግ ዝዓበየ ምዃኑ እቲ መግለፂ ሓቢሩ በዚ መሰረት ኣብ ውሽጢ እቲ ጸብጻብ ዘቕረበ ግዜ ሽወደን እታ ዝዓበየ ዘይመጣጠን ኣታዊ ዘለዋ ኖርዲካዊት ሃገር ኮይና ኣላ ቁልጡፍ ቁጠባዊ ዕብየትን ብዝሒ ዘይሰርሑ ስደተኛታትን ነቲ ናይ ኣታዊ ጋግ ንኽገፍሕ ጠንቂ ከም ዝኾኑ ዳገንስ ኒሄተር ዝተባሃለ መጽሔት ሓቢሩ ሚኒስትሪ ገንዘባዊ ጉዳያት ማግደሊና ኣንደርሰን ከምኡውን ሓላፊ ሰልፊ ሞደራትና ዮናስ ኮስቴር ነቲ
ውጽኢት ናይ ጸብጻብ ብምድጋፍ ኣብቲ ቀዳማይ መድረኽ መሪሕነት ናይ ስቴፋን ሎቨን እቲ ናይ ኣታዊታት ምምቕራሕ ብዝሓሸ መንገዲ ከም ዝተመሓደረ ርእይቶም ገሊጾም ነዚ ኣጋጣሚ ዘሎ ናይ ኣታዊታት ጋግ ንምጽባብ ከም እንኩ መፍትሒ ክኾንና ዝኽእል መጠን ኣታዊ ግብሪ ሙሰኺ ክብል ኮስቴር ሓቢሩ ኣንደርሾን ብወገና ንነዊሕ ግዜ ዝዓለመ ሞያዊ ሓላፍነት ከመፍትሒ ናይዚ ኣጋጢሙ ዘሎ ናይ ኣታዊ ዘይምምጣን ክኾን ከም ዝኽእል ርእይታ ኣንቢራ ዝኸበርኩም ሰዓብቲ ያልኩም ፒስ ናይ ሎሚ ንዓኹም ዝበልናዮም ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም ኣብ ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ኩሉ ሰናይ ዘበለና ተመና ንፋነወኩም ሰላም